ዋሱ። ክቡር ጀነራል፣ ኣብ ማሕበራዊ መራኸቢ ጌሹ ከሎ ኣይተመልሰን ገለመለ ዝብል ዝህሉ ኩነታት ፈኸራታት ኣሎ። ሓንቲ ቃል ግን ክትዛረብ ሰሚዕናካ ኣይንፈልጥን ኢና እሞ ትከታተል ዲኻ ማሕበራዊ መራኸቢ? ኣሎ፣ ኣሎ፣ ኣሎ። ቲክቶክ። ያ። ዓሰብሲ ናይ ኢትዮጵያ ኮይና ቀንያ ኣላ። ነዚ ሰለስተ ዝሓለፈ መዓልታት ዓሰብ ናይ ኢትዮጵያ ኮይና ኣላ። ሰላም፣ ሰላም፣ ሰላም ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኩም ተመሊሰ መፅየ እኒኦ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ገበሩ፣ ላይክ ገበሩ፣ ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐፅል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ። እሺ ፋሚሊ፣ በቲ ፈላማይ ቪድዮና ንቐፅል ኣለና። ሰናይ ምክትታል። ማዕተብ ንኽሳድኩም፣ ጣይታ ንኸብድኹም ኣይኽላእኹም። ዕድመን ጥዕናን ይሃብኩም። ዓድኹም ይምለስኩም። ኪዳና ምህረት ጽላላ ተንብረልኩም። ልዕሊ ሰብኩም የሕድርኩም። ኣብ ዝኸድኩሞ ጻዕዳ ይጽናሕኩም። ሓዳርኩም ይባረኽ። ፍቕርን ሰላምን ኣብ ቤትኩም ይዘራእ። ውላድኩም የርእየና። ብደቅኹም ተሓጎሱ። ብጸበባ ተዓገሱ። ቀሲንኩም ደቅሱ። ተኸዲንኩማ ሙቑ። ተዛረብኩሞ ቀለም፣ ዝረገጽኩሞ ለምለም ይግበረልኩም። ትምህርትኹም ይግለጸልኩም። ሓንጎልኩም ይኽፈተልኩም። ትደልይዎ ይሃብኩም። ካብ ገባሪ እከይ ይሰውርኩም። ኣብ ፈተና የእትኹም። ኣምላኽ ምሳኹም ይኹን፣ ኣብ ዙርያኹም ይኹን። እዞም ደቀይ መዓረይ። ኣሜን። ቶማስ ኣልኣዛር ኣብ ሓንቲ ደርፊ እንታይ ኢሉ ነይሩ? ንኽገርመኪ ንግዜኡ እየ ክግዳዕ፣ ክለምዶ እየ ሞት ኣደ እኳ ዝርሳዕ። ሰብ ምዃንኪ ካብ ሰብ እንታይ ክጽበ? እዛ ትንፋስ እኳስ ነይራ ነይራ ትእለ ኢሉ። ወላ እዛ ሩሕና ካብዛ ስጋና ትጠልመና እያ ሓደ መዓልቲ ክንመውት ኢና። ኣይገርመኩምን? ካብዚ ሕጂ እንታይ ክትርዳእ መሲልኩም? ዝኾነ ይኹን ሰብ ካብ ህይወትካ ክኸይድ እንድሕር ደልዩ እንዳረኣኻዮ እንዳሰማዕካዮ ማዕጾ ከፊትካ ኣፍ ደገ ኣውጺኻ መኪና ከይትሃርሞ፣ ብሽክለታ ከይትሃርሞ ሓልዮት ኣርኢኻ ኢኻ ተፋንዎ። በቃ እንዳሓለኻ ማለት እዩ። በቃ ጨኪንካ ከም ትኽእሎ ክተርእዮም ክትክእል ኣለካ። ገለ ሰባት ጨኪንካ ዘይትኽእሎ ዝመስሎም ኣለዉ። ጨኪንካ ከም ትኽእሎ ክተርእዮም ክትክእል ኣለካ። ለውሃትካ ድኽመት ዝመስሎም ሰባት ስለ ዘለዉ ነቲ ናትካ ሰይጣን ኣደቅሶ እምበር ኣይትቕተሎ እኳ ዝበሃል። ዓሰብሲ ናይ ኢትዮጵያ ኮይና ቀንያ ኣላ። ነዚ ሰለስተ ዝሓለፈ መዓልታት ዓሰብ ናይ ኢትዮጵያ ኮይና ኣላ። Which means ኣብ ጉግል ማፕ ዓሰብ ኤሪትራ ኢልካ ሰርች ኣብ ዝገበርካሉ ግዜ ብከምዚ ትሪእዎ ዘለኹም ዓሰብ ኢትዮጵያ ዝብል ይመጽእ ማለት እዩ። እዚ ሓቅነቱ ንምርግጋጽ ኣብ ናተይ ጉግል ማፕ ከይደ ኣብ ሰርች ኣብ ዝገበርኩሉ ግዜ ድማ እዚ ባዕለይ ስክሪንሾት ዝገበርኩዎ እዩ ማለት እዩ። ኤቭሪ ዲቴይል ኣብ ናይ ዓሰብ ኣትዩ ዘሎ ጽሑፋት እንታይ ምዃኑ ንምርግጋጽ ኣብ ወደብ ዓሰብ ዙም ገይረ ኣብ ዝረኸብኩሉ ግዜ ድማ ትሪእዎ ከም ዘለኹም ዓሰብ ፖርት ናይ ኤርትራ ብከምዚ ትሪእዎ ዘለኹም ዓሰብ ኢትዮጵያ ዝብል ስም ተቐይሩ፣ ዓሰብ ኢትዮጵያ ኩሉ ዓሰብ ኢትዮጵያ ብዝብል ስም ተቐይሩ ጸኒሑ ማለት እዩ። እዚ ንዝሓለፈ ሰለስተ መዓልታት ከምኡ ኢሉ ኣሎ። ስቲል ክሳብ እዛ ሰዓት እዚኣ ቪድዮ ዝሰርሓላ ዘለኹ እውን ከምኡ ትሪእዎ ዘለኹም መንገዲ ወደብ ዓሰብ ማለት ናይ ኤርትራ ዓሰብ በዚ ትሪእዎ ዘለኹም መንገዲ ዓሰብ ኢትዮጵያ ዝብል ስም ተዋሂብዎ ይኸይድ ኣሎ ማለት እዩ። እዚ ድማ ብሪኮመንዴሽን ዝመጸ ነገር ክኸውን ይኽእል ወይ እውን ኮነ ኢሎም ብዙሓት ሰባት ዝሰርሕዎ ክኾን ይኽእል። ግን ነዚ ዝሓለፈ ሰለስተ መዓልታት ዓሰብ ኣብ ጉግል ማፕ ናይ ኢትዮጵያ ኮይና ቀንያ ማለት እዩ። ክተት፣ ሜሮን ኢኻ ክተት ትብል ቀኒኻ። ናበይ ክኸትት? ክተት ትብል ቀኒኻ እኳ ሜሮን ኢኻ። እስኻ ደኣ ምንታይ ተቃዋማይ? ሓፋር ናይ ኢሳያስ ኩርኩር ደኣ እምበር፣ እስኻ እምበር ከምዚ ናይ ኣወል ስዒድ ዘሎ ማድረጋ እስኻ ኢኻ። ኣብ ስደት ኮይንካ ህዝባዊ ግንባር፣ ህዝባዊ ግንባር ንበረለይ ትብል ኣብዚ ኣብ ሶሻል ሜድያ ኮይንካ እኳ ሜሮን ኢኻ እምበር፣ እንታይ ጌርካ እስኻ ሜሮን? ንመን ኢኻ ተቃዊምካ ትፈልጥ? ንደንበ፣ በጀካ ንደንበ ተቃወምቲ፣ እስኻ ቃልሳ እኳ ንደንበ ተቃወምቲ ኢኻ ትሃርም እምበር፣ እንታይ ኣለካ እስኻ ሜሮን ትገበርካዮ እስከ ንገረኒ። ሜሮንስ እንታይ ዓቕሚ ኣለካ ንሰባት ከተናሹ እዚ? እንታይ ግንባር ወሪዶም፣ ኣብ ከምዚ ኮይዶም፣ እንታይ ይምልከተካ? ኣበየናይ ውድብ ኣለኻ ሳ እንታይ ይምልከተካ? መን ኢኻ ሜሮን? ንእስያስ ተቃዊምካ ትፈልጥ? እሞ ንእስያስ ትቃወሞ ተኾንካ ኣብ ባይታ ውረድ። ኣሕዋትካ እዮም ባይታ ዝወርዱ ዘለዉ። እንታይ ኾንካ ዘይትድግፎም? ኣብ ገዛኻ ኮንካ፣ እወ፣ ነተቃዋማይ ንእስያስ ከም ዝገብረ፣ እወ፣ G15 ተኣሲሮም፣ እወ፣ ከምዚ ኮይኖም፣ ኣስቴር ኩሰን ተኣሲራ። ባይታ ውረድ። ኣብ ጀርመን ኢኻ ኣይኮንካን፣ ኣነ ተቃዋማይ እየ ትብል። ኣብ ባይታ ውረድ፣ ሰብኣይ እንዲኻ፣ ስረ ዕጠቕ። ባይታ ውረድ፣ ተቓለስ። ከማኻ ትሕቲ ዕድመ ከለዉ እዮም፣ 15 ወላ 16 ከለዉ እዮም ሳሕል ከይዶም ናጽነት ኣምጺኦምልካ። በቲኦም ትጽውዓሎም ዘለኻ፣ ኣነ ኤርትራዊ ኢልካ ትምክሓሎም ዘለኻ፣ እዚኦም እዮም ኣቦታትካ ትሕቲ ዕድመ ከለዉ ንሳሕል ከይዶም። ባይታ ውረድ፣ ተቓለስ፣ ቆጽሊ በሊዕኻ ናጽነት ኣምጽእ። ነዲኻ ነቲኣ ፍትሒ ትደሊ፣ ንዓ ተቓለሰላ። ልዘረባ ኣነ ይፈርሕ፣ ኣይ፣ ንማንም ኣይንፈርሕ። እቲ ሓቂ ሓቂ ንበል። እቲ ቢኤልኤፍ ክዕርዮ ዝግብኦ ይዕሪ። ሓንሺሹልና ቃልሲ ናይ ህዝቢ ትግራይ። ብግልፂ። ውዕሊ ፕሪቶርያ ማዕረ ኣቻ እናሃለየ ላብ ግሊ ኣሕሊፉ ሂቡልና። ፌዴሬሽን ምክር ቤት ህዝቢ ተወካይ ምክሪ ቤት፣ ግዝኣታዊ ሓድነት ኣይተመለሰ፣ ብቲ ሕገ መንግስቲ ተይመፀ፣ ዋይ ምርጫ ቦርድ ትግራይ። እንታይ ሓቂ፣ ልምንታይ ኢና እቲ ሓቂ ሓቂ ንዛረብ? ስለዚ ሕዚ እውን ውዳበና ሓዚልና ከመይ ጌርና ነዕርዮ ልብል እቲ ቃልሲ ተካየድና እዩ ዝሐሸ። ጀጅ እናገበርና ላብ ለይኮነ ይንእተ። እታ ካልአይቲ እታ ዋና ይቅርታ ላብ ለይኮነ ስለ ዝኣተኹ ብትኽክል እውን ሓቅን ሓቅን ኢልና ሕዚ እውን ኩሉ ትግራዋይ ዘተ መፅዩ ጉዳይ ትግራይ ይምከር። እታ ዋና ኣጀንዳና እንታይ ኢና ዘለና? ሓደ ክልተ ኢልና ዋዕላታት ንጅምር ኣለና፣ መፍትሒ ነምፅእ ኣለና። ኣብ ኩሉ ዓለም ዘሎ ትግራዋይ ብፖለቲካ ኣፈላላይ ዘለዎ፣ ብኣይዲዮሎጂ ኣፈላላይ ዘለዎ መፅዩ ጉዳይ ትግራይ ይምከር። ልዚ ኣጀንዳ እዚ ከዓ ፓብሊክ ዲፕሎማሲ ሴት ይገብር ኣሎ። መድረክ ክኸፍት ልኹሉ ትግራዋይ ፃጉዒት ነቕርብ ኣለና። ልሐሸ ልትግራይ መዋፅኦ ዝብል ሓሳብ ኣለኒ ዝብል መፅዩ ምስ ህዝቢ ትግራይ ይመጉት። ልTPLF ይኹን ኣብዚ ዘለዋ ናይ ፖለቲካ ፓርትታት ኩለን ልሐሸ ሓሳብ ኣለኒ ዝብል ኣብ ቅድሚአን መፅዩ ኣገቢ ኢሉ ይመጉተን። ብመን? ብህዝቢ ትግራይ። ትግራይ። ሃሎ፣ ሃሎ፣ ሃሎ። ቲክቶክ። ያ። ዮናስ። ያ። ካብ ሆስፒታል። ያ። እንታይ? ኣምላኽ መልስ። ያ። ኣሎ። ጸሎት ግበሩለይ። ኣብ ዘለኹምዎ። ይሓውኹም። ክምለስ እየ። ዓለም፣ ዓለም ብዘይ ጥዕና። ያ። ኤኒወይ፣ መቸም፣ ያ። ልጋጽ ጉልበቱ ቃንዛ ህዝቢ ቃንዝ ዋዛ ህዝቢ ዋዝ ወጣቕ ንመሬቱ ልጋጽ ጉልበቱ ቃንዛ ህዝቢ ቃንዝ ዋዛ ህዝቢ ዋዝ። ክቡር ጀነራል፣ ኣብ ማሕበራዊ መራኸቢ ጌሹ ከሎ ኣይተመልሰን ገለመለ ዝብል ዝህልው ኩነታት ፈኸራታት ኣሎ። ሓንቲ ቃል ግን ክትዛረብ ሰሚዕናካ ኣይንፈልጥን ኢና እሞ ትከታተል ዲኻ ማሕበራዊ መራኸቢ? ጀነራል ተኽለ፣ ሰበ ስልጣን ብልጽግና ኣብ ቲክቶክ ክፍክሩ ውዕሉ ኣለዉ። ንስኻ ኸ ፌስቡክ ትከታተል ዶ? ፌስቡክ ኣየርክበሉን እየ፣ ግዜ የብለይ። ስራሐይ ከም ትሪኦ ጥራሕ ኢና። ስለዚ የለን ንዓዲ? የለን፣ የለን፣ ኣይተሓስብን። ጀነራል ተኽለ፣ በዓል ጁላ፣ በዓል ባጫ ባሕርን መሬትን ክንወስድ ኢና እንዳበሉ፣ ንስኹም ከ እንተወሓደ ዋላ ኣይትፍክሩን ዲኹም? ባሕርን መሬትን ናይ ህዝቢ። ስለዚ ሽግር የለን። ህዝቢ እንዳኣዚዙና ጥራሕ ኢና ንሰርሕ። ኣራይ ጀነራል። ኣኔለይ ጀነራል ባባይ። ቃንዛ ህዝቢ ቃንዝ ዋዛ ህዝቢ ዋዝ ወጣቕ ንመሬቱ ልጋጽ። እንድሕር ተጎዲእኹም ኮንኩም ውሽጥኹም ይቕረ በሉና። ሕራይ? ኣጸጋጊዕኹሞ ኔርኩም ከይትኾኑ፣ ክስቶ እዩ ከምዚ ገይሩና ኢልኩም ኔርኩም ከይትኾኑ፣ ሕጸቡ። ኩነታት እዩ ከምኡ ገይሩና። ክስቶ ኣይኮነን። ከምቲ ዝበልናዮ ሕማቕ እዋን እዩ ማለት እዩ። ስለዚ ናብቲ ዝነበርኩሞ ሕብረተሰብ ስለ ትምለሱ፣ ናብቲ ሕብረተሰብኩም ክትምለሱ ከለኹም፣ ነቲ ሕብረተሰብኩም ከመይ ጌርኩም ትቕይርዎ? ሕራይ? ኣሲሮሞም፣ ፈቲሖሞም፣ ቀቲሎሞም፣ ጨውዮሞም፣ ገለመለ ዝብል ኣሎ። እሰን ዝኾና መሻርፉ ነዚ ዜና ዝቐይርዎ። ሕራይ? ነዚ ትረኻ እዚ ንቐይሮ ኩልና። ኣነ እኮ ጻርፍ ነይረ፣ ቋየቑ ነይረ፣ ግን ንውድብ እዩ። ሕራይ? ምስ ውድብ ኢና ንባኣስ ነይርና ነው። እቲ ውድባት ከኣ ጉዳያት ወዲኡ ነንሃገርና ተቓሊስና ተዓጽዩ። ሕጂ ኸ ነንህዝብና እንታይ ንገብር እዩ እቲ ሕቶ መጺኡ። ነንህዝብና ነናብ ገዝኡ ሰላም ንውሰደሉ ንኽእል ስለ ዝኾንና፣ ንኽእልን ፈረቓን ስለ ዝኾንና፣ ኣብዚ ብዙሕ ዓይነት ዓቕሚ ሰብ ኣሎ። ፍጹም ተኣምራት ክሰርሕ ዝኽእል ዓቕሚ ከም ዘሎ ኣነ ርግጸኛ እየ። ምኽንያቱ ንሕና ኢና ናይ ለውጢ ሓይልታት። ስለዚ እቲ ተኣምራት ንሰርሖ ኣለና። ሕጂ ነፍሲ ወከፍ ስድራ ቤት ፍቕሪ ንምልኣዮ። ሕራይ? ካብኡ እዩ ሽዑ ንደገ እንዳወጸ ዝኸይድ። እታ ገዛ ምስ ተዓረየት እያ እታ ከተማ ትዕረ። እታ ከተማ ምስ ተዓረየት እያ እታ ሃገር ትዕረ። እታ ሃገር ምስ ተዓረየት እያ እታ ኣህጉር ትዕረ። እታ ኣህጉር ምስ ተዓረየት እያ እታ ዓለም ትዕረ። ተመላላኣይ ኩሉ፣ ተበላላጻይ ኣይኮነን። ንሕና ህዝቢ ክንዓርቕ ኢና ኢልና መደብ ክንሕንጽጽ እንከለና መጀመርታ ዝገበርናዮ እቲ ንሕና ክንገብሮ ንኽእል እዩ። ኣብ ስራሕ መንግስቲ ከይኣተና፣ ኣብ ፖለቲካ መንግስቲ ከይኣተና፣ ኣብ ኣጀንዳ መንግስቲ ከይኣተና፣ ሕራይ እቲ ክንገብሮ ንኽእል ንመንን ንመንን ከነራኽብ ንኽእል። ብዙሕ በደላት ኣሎ ክንቆጽሮ ንኽእል። ከምዚ ገይሮምና፣ ከምዚ ገይራትና፣ እሱ ናትና ደረጃ እውን ኣይኮነን። ንኽእሎ ነገር ግን ኣሎ። ንዝምልከቶ ኣካል ከይድካ እዚኦም ኣሕዋትና እዮም፣ ዋላ ክንወሓሶም፣ ዋላ ዋሕስ ክንደልየሎም፣ እዚ ቦታ እዚ ከምዚ እዩ፣ ንሰላም ክንሰርሐሉ ንኽእል ኢና፣ እዞም ህዝቢ ከነራኽቦም፣ ንሕና ንሕተተሉ፣ ከምዚ እንተገበርና ሓይሽ፣ ኣብዚኣ ዕዳጋ እንተገበርና ሓይሽ፣ እቲ ህዝቢ ክራኸብ፣ ንሕና ንሕተተላ እንዳበልካ፣ ሕራይ መስመራት ናይ ዶባት ናይ ያው ንሎማዓንቲ ልሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዒቱ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.